ወዲ ሓምቢር ወደይ፣ ዘረባኻ ጥዑም፣ መርሓባ፣ መርሓባ። ቃላትካ ጥዑም፣ እቲ ትገብሮ ዘለኻ ሰናይ ተግባር ካብ እዝግእትነ ማርያም ትኸፈሎ። ኣሜን። ስድራኻ ሰላም ይግበረልካ መድህን ኣለም። የቐንየለይ። ኣሜን። ኣሜን ኣቦይ ሓላል፣ ኣሜን። ሰብ ክውለድ ከሎሲ ካባኹም ጥራሕ ተትውለድ። ኣቱም ጎይታ ፍቕሪ፣ ጎይታ ሰናይ። ኣቦይ ሓላል። እወ፣ ብሓቂ ንኹልኹም ብሓበራ ካብ ትማሊ ትሒዝኩም ምስ ደኸምኩም የቐንየለይ፣ ክብረት ሃብኩም። ኣስማትኩም ቁሩብ ብምሓዝ ስኢነ እምበር ኣስማትኩም ጸዊዐ ከማን መመስገንኩኹም። ግን የቐንየለይ፣ ክብረት ሃብኩም። ካብ ኣምላኽ ተፈደይዎ። ኣሜን። ስመይ ቅሳነት ፍስሃ እስቲፋኖስ ይበሃል። እዚ ምሳይ ዝጸንሐ ኣቦይ ከኣ ፍስሃ እስቲፋኖስ ገብረመድህን ይበሃል። ኣነ ጓል 23 ዓመተይ፣ እሱ ድማ ወዲ 65 ዓመት እዩ። ኣቦይ ድማ 32 ዓመት ናይ ኩሊት ሕማም ድሕሪ ምጽናሕ፣ ኩሊትን፣ I mean፣ ሽኮርን ደም ብዝሕን፣ ሕጂ ኣብዚ ውሽጢ 2 ዓመት ድማ ዓይኑ ዓዊሩ፣ ክልተ ኩላሊቱ እውን ፌል ገይረን። ኣብ ኣስመራ ከለና ን7 ዓመታት ዝኣክል በይነይ ጓል 16፣ 15 ዓመት ከለኹ ኣትሒዘ በይነይ ክኣልዮ ድሕሪ ምጽናሕ፣ ሕጂ ግን ካብ ዓቕመይ ንላዕሊ ስለ ዝኾነ ናብዚ ኣዲስ ኣበባ መጽየ። ኣብዚ ኣዲስ ኣበባ ድማ ኩሊት ምሕጻብ ጀሚሩ። ካብ ዓቕምና ንላዕሊ ስለ ዝኾነ ኣሕዋት በብዓቕሞም ክትሕግዙ ብትሕትና ንሓትት። በቃ እታ ስም ድማ ሓንቲ ጓሉ ጋይስ፣ ንሳ ሓንቲ ጓሉ፣ ንሳ ተማሃሪት ናይ ኮሌጅ ማይ ነፊሓ ነይራ፣ ትምህርቲ ቋሪፃ እያ። ነቦኣ ክትሕክም ኢላ ንኣዲስ ኣበባ መፅያ ዘላ። ፕሊዝ ኩላትና ኢደ ኢድካ ኢልና ነቦና ንሓግዞ።